ከም ባህሊ ንሰርሓሉ ዝነበርና፣ ካብ ነዊሕ ተበጊሽካ መጥቃዕቲ ትገብር፣ ዘድልየካ መጥቃዕቲ ጌርካ ድማ ቀልጢፍካ ትስወር። ባርዕ ምዕራብ ኣለዉ እናበልካ ከለዉ ናብ ምብራቕ ኬድካ ባርዕ ክትፈጥር ቀሊል ስራሕ ኣይኮነን። ፍልይ ዝበለ ብቕዓትን ተወፋይነትን ነይርወን። ብጅግንነተን ዝተፈልጣ። ሓንቲ ኣስቴር ገብረሃንስ እትበሃል ስውእቲ ፍሉይ ታሪኽ ዘለዋ ኣላ ዝብል ሰሚዐ ኣለኹ። መን ከዘንትወለይ ይኽእል? ሕራይ፣ መጀመርታ ማና ነዚ መደብ እዚ ሰሪዕኪ ኣብ ኩሉ ማለት እየ ንቃልሲ ተራን ደቂ ኣንስትዮ ተጉልሕዮ ዘለኺ ብጣዕሚ ጽቡቕ፣ ነመስግን ማለት እዩ። ምናልባት ተራ ናይ ደቂ ኣንስትዮ ክንገልጽ ከለና ብጭልፋ ማለት እዩ ቁሩብ እዩ እዚ። ምናልባት ኣብዚ ዓለምና ሲ ተራ ደቂ ኣንስትዮ ክንርኢ ከለና ምናልባት ነቶም ተመራመርቲ ታሪኽ ብህያው ከለዋ ክጸሓፎ ዝግብኦ፣ ክጽሕፉሉ ዝግብኦ ብምውድዳር ማለት እዩ። ኣብዚ ሓርነታዊ ቃልሲ ናይ ኤርትራ፣ ብፍላይ ከኣ ኣብዚ ንኤርትራ ዘምጽአ ቃልሲ ኣዝዩ ብዙሕ ብዙሕ እንድዩ ዘሎ። እቲ ዕይኡ ነቶም ተመራመርቲ ታሪኽ ምስ ዓለምና ዘሎ ኣሎ ድዩ የለን ከማን ኣነ የድንጽወኒ እዩ ማለት እዩ። ንዕኦም ዝግደፍ ኮይኑ እሞ ይስምዐኒ። ምናልባት ናይ መን ኢኻ ትብሎ ክንገልጽ ከለና ግን ኣብታ ዝሓተትክኒ ኣስቴር ኣብዛ ዲብያ ናይ በዓል ኮለኛ እየን ድሓልፋ ነይረን። ኣብዛ ዲብያ ናይ በዓል መስመር ናይ ደቡብ ማል ዓዲ ቀይሕ ኣስመራ ኣብ ዓዲ ሓዲድ ኣብኡ እያ እንታይ እዩ ዝበሃል ትግበር ማለት እዩ፣ ትተሓዝ ማለት እዩ፣ ትማረኽ። ኣብዚ ውግእ እዚ ኮለኛ እየን ድሓልፋ ነይረን፣ ነተን ኮለኛ ንምጥቃዕ ዝተገበረ እዩ ነይሩ ማለት እዩ። ከም ኩሉ ማለት እዩ፣ ኲናት ከኣ መስዋእቲ ኣለዎ፣ ምምራኽ ኣለዎ፣ ካልእ ዝተፈላለየ ገጽ ናይ ኲናት ከምኡ እዩ ማለት እዩ። ምናልባት ሓንቲ ካብዚኣተን ሕጂ ናይቲ ከምኡ ዕድል ደጋጠማ ስውእቲ እዚኣ ኣስቴር እያ ማለት እዩ። ኣስቴር ሓኪም እያ ነይራ። ኣብቲ ናይ ሕክምና ስራሓ ብጅግንነት ከም ኩሉ ማለት እዩ። ልክዕ ማዕረ ማዕረ እቲ ናይ ካላሽን ውግእ ምስኡ ኸዓ ነዚ ኣብኡ ዘጋጥም ዝተፈላለየ ናይ ቁስሊ በሎ፣ ናይ መስዋእቲ በሎ፣ ተቀዳምነት ታራ ናይቶም ሓካይም ልዑል እዩ። እተን ደቂ ኣንስትዮ ኸዓ ልክዕ ከምኡ ማለት እዩ። ኣብ ውሽጢ ሓዊ ህይወት እየን ዝሰኹዓ ነይረን ማለት እዩ። ከምኡ ስለ ዝነበረ ከምዚ እንዳጋጠመ ከሎ ኸዓ ኣስቴር ኣብዚ ትስዋእ ማለት እዩ። ምስ ተስወአት እቲ ሕማቕ ነገር፣ እቲ ፍጻሜ፣ ጸላእቲ ዘይገብርዎ ነገር የብሎምን። ትጽበዮ ኢኻ ኸዓ። ነስቴር ካልኣያ እውን ነይርዋ እዩ። በላይ ድበሃል ኣጋር ከቢድ ብረት እዩ። ነዞም ክልቲኦም ክጎትኦም እየን ውዒለን። ማኪና ገይረን ጎቲተን እየን። እዚ ሕጂ እንታይ እዩ? ነቲ ህዝቢ ንምርዓድ ዝግበር ነበረ፣ እንታይ እዩ ዝበሃል፣ ስለ ሓድሽ ኣይኮነን ኣብ ኤርትራ። ከምዚ ገይረን ነስቴር ከኣ፣ እዚ ከምዚ ዓይነት እንታይ እዩ ዝበሃል እየን ገይርና። ምናልባት እዚ ከም ዓቢ ፍጻሜ እዩ። ምኽንያቱ ሓደ ኣረሜንነት እዩ፣ ካልኣይ ከኣ እንታይ እዩ ዘጉልሕ ከኣ ንኤርትራዊት ጓል ኣንስተይቲ ከኣ ጅግንነት እዩ። ጎቲቶም ኣበይ እዮም ዝወስዱ? እንታይ ይመስለኪ ሕጂ ጎቲቶም ሰገነይቲ እንድየን ዝኸዱ ነይሮም። እዚ መስመር እዚ እኮ ዳርጋ ናይ ምሸት ናብ ጸላኢ እዩ ድሕዞ፣ ኣይ ናጻ እዩ ድኸውን። ቀትሪ እየን ስጋብ ሰዓት 5 እየን ድውዕልዎ እዚ መስመር እዚ። ብፍላይ ድሕሪ መስመር ምውጻእናስ ዳርጋ እቲ ናይ ምሸት ሙሉእ ንሕና ኢና ንሕዞ። ንሰግረሉ፣ ንቋጻጸሮ፣ ወላ ሓንቲ ብኡ ዝዛረብና ነገር የለን ማለት። ኣብዚ ሕጂ ናይ ኣስቴር ግን ዝብለኪ ዘለኹ እንዴን ጎቲተን ነቲ ህዝቢ እየን መጀመርታ እኳ ርእየኖ። እንዳጎተታ ኸዓ ወሲደንኣ ማለት እዩ። ሕጂ ኣነ እንታይ ማለት እየ? ኣበይ እየን ኣብፂሐንኣ? ሰገነይቲ ድየን ጎቲተን ኣብፂሐንኣ? ወይ ኣብዚ እንዲና ክንብል እቲ ፍጻሜ እዚ እዩ ድመስል። ጎታኣ ከም ዝነበራ ኣኻሊ እዩ ማለት እዩ። ምጉታት ክልተ ነገር እየን። በቲ ሓደ ወገን ነታ ኤርትራዊት ጓል ኣንስተይቲ ስውእቲ ጅግንነት መርኣያ ናይዘን ደቂ ኣንስትዮና እዩ ማለት እዩ። በቲ ሓደ ኸዓ ኣረሜንነት ናይ ጸላእቲ እዩ። ንጸላእቲ ኸዓ ብዙሕ ትዛረበሉ ነገር ኣይኮን ማለት እዩ። ካልእ ነዘን ደቂ ኣንስትዮ እዚኣተን ምናልባት ንሕናሲ ኣብ ሕምብርቲ ጸላኢ ኮይነን ክዋግኣ ከለዋ፣ ንሕና ኸዓ ኣብ ሕቑፊ ህዝብና ኮይና ኢና ንዋጋእ ነርና። ውሑዳት ድዓጠቕና፣ ብዙሕ ድዓጠቐ። ስለዚ እቲ ህዝብና እንታይ እዩ ኣብ ውሽጡ ንዓና ሓቒፉ ዘካይዶ ዝነበረ ነዚ ናይ ተንቀሳቐሲ ወይ ናይ ደባይ ውግእ ቀሊል ኣይኮነን። 360 ኣብ ውሽጢ ኮይነን እየን እዘን ደቂ ኣንስትዮ እዚኣተን ቅያ ሰሪሐን ምስ ኩሉ ባህርያተን ኩሉ ሚስጥረን ከኣ ሒዘንኦ ዝተቐበራ ደቂ ኣንስትዮ ዝተሰውኣን ኣለዋ ማለት እዩ። እንታይ ንኽትብል ማለት ኣነ ኖኖ ሕማቕ ወይ ሰነፍ ከይበሃል ኣብነት ንኽትከውን መማህራን ናይ ኩሉ ኣብነት እየን እዘን ደቂ ኣንስትዮ እዚኣተን። ጉዕዞ ናይ ድሕሪ መስመር ውሑድ ተዕርፍ፣ ብዙሕ ትጓዓዝ። ኣብ ውሽጢ እዚ 2 ዓመት ከዓ ስለምንታይ ኣብ ትሕቲ ጸላኢ ንኸይትወድቕ ነዚ ጸይረን ሰጊረንኦ ማለት። ተን ካልኦት ስውኣት ከም ትበልክዮ ብደረጃ ክመጻ ስለ ዝኾና ኩሉ ግዜ ከዓ ናብዚ ደረጃ እዚ ክንበጽሕ ናይዘን ደቂ ኣንስትዮ ተሳትፎ ተደይትህሉ እዚ ቃልሲ እንታይ እዩ ምኾነ ንኹላትና ርዱእ ክዕወት ኣይክእልን እዩ። ብኸምኡ እየ ከዓ ፍርቂ ሓይሊ ናይ ደቂ ኣንስትዮ እዩ። ኣብ ዝኾነ ማለት ኣብ ዝኾነ ከዓ ተሳቲፈን እየን። ኣብ ኩሉ ሓኪም ኮይና፣ ምልክት ኮይና፣ ሓላፊት ኮይና፣ ታራ ተዋጋኢት ኮይና ልዕሊ ኩሉ ባህርያዊ ጸገመን ተጻዊረን ዘጋጥመን ባዕለን ሚስጥረን ሓቒፈን እዛ ከም ጓል ኣንስተይቲ ዝኾነ ነገር ከጋጥመ ከሎ ጥንሲ ጋጢሞን ንሕና ተን ውሑዳት ጥንሲ ደጋጠመን ድዝከር ኢና ንዛረብ ዘለና። ገሊአን ሓቢአንኦ ድኸዳ እኳ ኣለዋ ማለት እቲ ሚስጥር ሚስጥረን እሱ እዩ ዓቂሞም ሚስጥረን ቀቢረን ዝኸዳ ኣለዋ ሓሊፈን እየን ማለት። እዚ ዓብዪ ኣብነት ነዘን ወለዶ ማለት እዩ። እዚ ቃልሲ እዚ ሳልሳይ ወለዶ በፂሕና ኣለና። እዚ ኸ ሳልሳይ ወለዶ እዚ ሰይዱ ይኮነን መፂ ተራ ናይ ደቂ ኣንስትዮ ኣብዚ እንዳጎልሐ እንዳጎልሐ ድመፀ ምዃኑ ደቅና እንታይ ክመሃሩ እዮም፣ ወለድና እንታይ ክመሃር እዩ። ቁንጭል ኣቢልካ ክትፅሕፎ ትኽእል ኢኻ። ቁንጭል ኢልካ ዝፀሓፍ ግን ኣይኮነን ማለት እዩ። ህያው እዩ። እዚ ህያው እዚ ኣብ ተግባር እዩ ማለት እዩ። ተዋሳኣይ ኮይኑ ክዋስአሉ ክእል እየ፣ ተዋስኦ ግን ኣይኮነን። ናህና ብተግባሩ ሰብ በዓልቱ ስለ ዘለዋ፣ ሰራሕቱ ስለ ዘለዋ እወለና ንኽብላ ከለኻ ነቲ ታሪክ ዘድምቕ ጥራሕ ደይኮነ ተጨባጢ ስለ ዝገብሮ ነዚ ከዓ ተራ ናይዘን ደቂ ኣንስትዮ ጉልሕ ምዃኑ እየ ኣነ ክገልፅ ዝኽእል። ኣንደለ ብጣዕሚ ፅቡቅ። መውጋእቲ ምስ ዘጋጥም መጥባሕቲ ዘድልዮ ብፍላይ ከምዚ ኩልኩም ክትገልፅዎ ዝፀናሕኩም ሳተን ዋላ ስኻትኩም፣ ኣብ ደባይሲ መተጥቅዕ እሞ ነዊሕ ትጓዓዝ ካብ ሓደ ናብ ሓደ ትኸይድ ቀዋሚ ቦታ ዝበሃል የለን። ሕክምናስ እንታይ ትገብሩ? ንኣብነት ህፁፅ መጥባሕቲ ዘድልዮ ውጉእ እንተጋጢሙ። ካብ መጀመርያ ካብ ምዕራብ ክንብገስ ከለና ከምቲ ክጥቀስ ዝፀንሐ ደባይ ኣብ ምዕራብ ማእኸላይ ሕክምና ኣሎ። ኣብቲ ኩናት ክንኣቱ ከለና ኸ ኣጋር ሓኪም ኣሎ። እቲ ኣጋር ሓኪም እዩ ህይወት ዘድሕን። እቲ ኣጋር ሓኪም ሓፈሻዊ እቲ ሽዑ ዝነበረ ዝመፃ ኣለዋ ዘይመፃ ኣለዋ ዝበዝሕ ደቂ ኣንስትዮ እየን ሓካይም ነይረን። እተን ደቂ ኣንስትዮ ሓካይም ዝዕገት ዓጊትካ፣ እቶም ደቂ ተባዕትዮ ሓካይም ዝስፈ ሰፍዮም እቲ ሽዑ ቀዳማይ ረድኤት ዝግበር ቀዳማይ ረድኤት ጌርካ ናብ ማእኸላይ ሕክምና ኣብ ምዕራብ ሕጂ ኣብ በዓል ጀርበት ነይሩ ሕክምና። ኣብ ደቡብ ምስ ወፃና እውን ኣብ በዓል ጸሮና ነይሩ ሕክምና ነቲ መጥባሕቲ ዘድልዮ። ግን ኩናት ክንኣቱ ከለና እቲ ኣጋር ሓኪም እዩ ቀዳማይ ረድኤት ዝገብር። እቲ ሓኪም ቀዳማይ ረድኤት ገይሩ ሸፊኑ እቲ ዝግበር ቶርኒኬት ድዩ ዘድልዮ፣ ምጅናን ጥራሕ ድዩ ዘድልዮ፣ ባድ ጌርካ ፀቒጥካ ዲኻ ትሕክሞ ገይሩ በቲ ሰራዊት ናይቲ ደባይ ተሸኪሞም ናብቲ ማእኸላይ ሕክምና የባፃፅሕዎ። ኣብቲ ከባቢ ዝነበሩ ህዝቢ እውን ከምቲ ክጥቀስ ዝፀንሐ ህዝቢ ውጉእ የብፅሕ፣ ጀማሂር ይተሓባበሩ፣ እንታይ እንታይ ከም ንገብር ኩሎም ሓለፍትና በቲ መምርሒ ዝተዋህበካ ጌርካ ኢኻ ትሕክም ነርካ። ብድሕሪኡ እዚ ካብ ምዕራብ ተበጊስና ኣብ ደቡብ ነካይዶ ዝነበርናዮ ኣብ በዓል ምብራቕ እውን ከምኡ ማእኸላይ ሕክምና። ብድሕሪኡ ግን ኣብ በዓል ሰሜናዊ ባሕሪ ምስ ከድና ማእኸላይ ሕክምና ኣይነበረን። ማእኸላይ ሕክምና ስለ ዘይነበረ እቲ ኣሃዱ ካብ ውሽጡ ሓደ መርሓ ሓይሊ ሓኪም ኣብ ሰሜናዊ ባሕሪ ፀኒሕና። ናይ መጥባሕቲ ኣሃዱ መጥባሕቲ ዝገብር ሓደ ሓኪም እዩ። ኣሪስቲ የብሉን፣ ኣንስተዝያ የብሉን። ኣብቲ ከባቢ ዝፀንሑ ናይ ህዝቢ ሓካይም ደስታ ገነትን በዓል ቸንቶን ፀኒሖም እዮም መፂኦም። እቲ ክግበር ዝኽእል ግን እቶም ሓካይም ኣብቲ ውሽጢ ኣሃዱ ዝነበርና ኢና ከም ኣሪስቲ ኮይንና፣ ከም ሓካይም ኮይንና፣ ከም መጋቦ ኮይንና ምስኡ ንጥፈታት ነካይድ ነርና። እቲ ኣሃዱ ባዕሉ ካብ ውሽጡ እዩ ዝኸይድ ነይሩ። ብኡ መሰረት ከዓ ኣብ ዝኣተናዮ ኩናት መራሕ ሓይሊ ከም ጠባሓይ፣ ንሕና ከዓ ከም ኣለይቲ፣ ከም ሓካይም፣ ከም መጋቦ ኮይንና ንሓልፎ ነርና። ክንደይ ጀጋኑ ኣዴታት፣ መምሃራን፣ ሓካይም ነይረና ንዓበይቲ ብዕድመ ዘይኮና ብደረጃአን ዋላ ብዕድሚአን ዋላ ብሞየአን መምሃራን ኮይነን ኣብቲ ውሽጢ ኣሃዱ ሓካይም የሰልጥና። ሓካይም ኮይነን ውጉእ ኣሎ፣ ድኹም ኣሎ፣ ሕሙም ኣሎ። እትው ኢልካ ካብ ጉዕዞ ነቲ ሕሙም ኢኻ ትኣሊ። እትው ኢልካ ካብ ጉዕዞ መጋባይ ኢኻ ትኸውን። መን? እተን ደቂ ኣንስትዮ ሓካይም። እቶም ደቂ ተባዕትዮ ዕንጨይቲ ቅርቡልና፣ ማይ ቅርቡልና፣ ባዕልኻ መጋባይ ትኸውን፣ ሓካይም ትኸውን። ክንደይ ዘይመጻ ብዝተፈላለየ ኣብ ዞባታት ኮይነን ጌሸን ብመስዋእቲ ዝተፈለያ ክንደይ ጅግንነት ዝፈጸማ ሓካይም ኣለዋ። ብዝተፈላለየ መገዲ ዘይመጻ። ኣብ ሰሜናዊ ባሕሪ ግን ባዕላህና ኣብ ውሽጥና ሓካይም ኮይንና ኢና ንንቀሳቐስ ነርና። እቲ ዝነበረ ውዱዕ ኩነታት ከዓ ባዕሉ መራሕ ሓይሊ ክጠቕሶ እዩ። ስመይ መሓሪ ኣብርሃም ይበሃል፣ ሓኪም እየ። ካብ ምዝላቕ ጀሚረ ከዓ ካብ ድሕሪ መስመር ንሳሕል ኣይከድኩን። ሙሉእ ህይወተይ ኣብ ድሕሪ መስመር እዩ ነይሩ ማለት እዩ። ኣብቲ ደባይ፣ ሓውሲ ደባይ፣ ተንቀሳቓሲ ቅዲ ኹናት ምስ ዝመጸት ኣሃዱ፣ ምስ ዘሎ ኣሃዱ፣ ካብ ዞባ ናብ ዞባ ብምሉእ። ሕጂ ድሕሪ መስመር ጸላኢ ዝበሃል ነፍሲ ወከፍ ሰብ ክፈልጦ ዘለዎ እቲ ቀዳማይ እዩ። እዚ ድሕሪ መስመር ጸላኢ ማለት ድሕሪ ግንባር ናቕፋ፣ ድሕሪ ግንባር ሰሜናዊ ምብራቕ ሳሕል፣ ድሕሪ ግንባር ሓልሓል፣ ድሕሪ ግንባር ባርካ ዝነበረ ብምሉኡ ድሕሪ መስመር ጸላኢ ኢልና ንጽውዖ። እዚ ባርዕ ዝበሃል ኣሃዱ ኣብቲ ግዜኡ ዝመጾ ኣብ ዞባ እዚ እዩ ዝንቀሳቐስ ነይሩ። ኣብ ዞባ ደቡብ ሓካይም ነይሮም ከም ዝበለቶ። ኣብ ማእኸላይ ምብራቕ ግን እዚ ኣሃዱ እዚ ናብኡ ክመጽእ ከሎ ተልእኾ ተዋሂቦ ናብ ስራሕ ዝኸፍር ከሎ ዝኾነ ሓኪም ምስኡ ኣይነበሮን። ኣነ ግን በቲ ናይ ውድብ ስራሕ ኣብዚ ከነሕጽሮ መታን ናብቲ ኣሃዱ ክንኣቱ፣ እቲ ታሪኽ ካልእ ስለ ዝኾነ፣ ኣብ ሰሜናዊ ባሕሪ ማእኸላይ ምብራቕ ዝበሃል ዝነበረ ን6 ወርሒ በቲ ውድብ ተላኢኸ ነቲ ዝተዋህበ መደብ ስለ ዘይተተግበረ ከም ሓኪም ኣብ ድሕሪ መስመር ጸላኢ ተዓሺገ እየ ዝቕመጥ ነይረ። ምክንያቱ ምስጢር ስለ ዝኾነ ኩሉ ነገር። 22 ወይ ከዓ ባርዕ ንማእኸላይ ምብራቕ ክሰግር ከሎ ኣብ ጋሕተላይ እዩ ድብያ ናይ ጸላኢ ኣጋጢምዎ። መጀመርታ ውጉኣት ምስ ኣጋጠሞ ኣኻዐ ጸጋይ ስሙ መስለኒ፣ ስም ኣቦኡ ይፈልጦን እየ። መጀመርታ መራሕ ጋንታ ዝነበረ ይውግኦም። ሕጂ ወዲ ሃንስ ዓቕሊ ጸቢቦ ናብ ዝምልከቶ ኣካል መልእኽቲ ገብር፣ ከምዚ መጥባሕቲ ዘድልዮ ሰብ ኣለና፣ እንታይ ኢና ክንገብር ምስ ተባህለ፣ እሞ መራሕ ሓይሊ ምሳኹም ኣሎ፣ ኣብ ከባቢኹም ኣሎ ተባሂሉ ሽዑ እዩ ዝንገሮም ማለት እዩ። ኣነ ፍልፍል ኣቑሑተይ ሒዘ ንመጽእ፣ እዚ ኣሃዱ ከዓ ናብ ፍልፍል መጽእ። እታ ቀዳመይቲ ኣብ ድሕሪ መስመር ትግበር መጥባሕቲ እቲኣ ከምቲ ናይ ሳሕል ኣይኮነን። ከም ዝበለቶ መደንዘዚ የብልካን፣ እኹላት ኣባላት የለውኻን፣ ቴንዳ የብልካን፣ መንቀሳቐሲ ዝኸውን የብልካን። ግን ባዕልና ዝፈጠርናዮ ሜላ ናይ ኣሰራርሓ ኣብ ድሕሪ መስመር ነይርና። ብዛዕባኡ ክዛረብ ግዜ ከየጥፍእ ብሰፊሑ ኣብታ ዘጋጠመት ናይዚ ኣሃዱ ጥራሕ ክዛረብ። ኣኽዓየ ምስ ተሃርመ ካብ ጽርግያ ተሸኪሞሞ ፍልፍል መጹ። ኣኽዓየ ምስ መጸ ሓቢጡ ሙሉእ ኣካላቱ ብሰንኪ መድመይቲ ዋሕዲ ደም ኣጋጢሙ ሄሞግሎቢን ናቱ መጀመርታ ክዕቅኖ ከለኹ 6 እዩ ጸኒሕኒ ማለት እዩ። ምክንያቱ ኣነ ኣብቲ ቦታ ክመጽእ ከለኹ ብፖለቲካዊ ቤት ጽሕፈት ዝተዋህበኒ መምርሒ ኩሉ ንደም ዘድሊ መሳርሒ ሒዘ ክኸይድ ከም ዘለኒ፣ ንመጥባሕቲ ዘድሊ ነገር ሒዘ ክኸይድ ከም ዘለኒ፣ ንስራሕ ዘድልየኒ ኩሉ መሳርሕታት ሒዘ ክኸይድ ከም ዘለኒ ብስውር ስለ ዝመጻኹ ነቲ ናይ ደም ጸገም፣ ናይ መጥባሕቲ ጸገም ኩሉ ክፈትሕ መጽየ። ሕጂ ኣኽዓየ ምስ መጸ መጀመርታ ቀዳመይቲ ዝገበርኳ ከም ውጉእ ምስ መጻኒ ሂሞግሎቢን ይዓቂነሉ 6 ጸኒሕኒ። ሕጂ ነዚ ሰብ እዚ ናብ መጥባሕቲ ክተእትዎ ስለ ዘይትኽእል፣ ክትገብር ስለ ዘይትኽእል መጀመርታ ደም ክትከኣሉ ክኽእል ኣለዎ። ስለዚ ካብቶም ዝነበሩ ኣባላት ሰራዊት መርመራ ናይ ደም ገይረ፣ ጉጅለ ደሞም ገይረ፣ ጉጅለ ደም ናቱ ገይረ ናብ ስራሕ ተበጊሰ ማለት እዩ። ሕጂ እታ ቀዳመይቲ ኦ ፕላስ ስለ ዝነበረ ኣኽዓየ ጉጅለ ደሙ ምርመራ ምስ ገበርኩ ቀዳመይቲ ዝረኸብኩዋ ስውእቲ ዛይድ ገብረስላሴ ኦ ኔጌቲቭ ካብቲ ኣሃዱ ኣብ ሕክምና ቦጦሎኒ ዝነበረት ንሳ እያ ረኺበያ። ስውእቲ ዛይድ ኣብ ጀርዲን ኢና ነርና። ኣብ ትሕቲ ገረብ መርመራ ጌርና፣ ኣብ ትሕቲ ገረብ ኣደቂሰ ደም ካብኣ ወሲደ መጀመርታ ንኣኽዓየ ደም ተኪኤሉ ማለት እዩ። እሱ ስለ ዘይኣኸለኒ ናይ ካልኣይ ሰብ ደም ወሲኸ። ብድሕሩ ተመሓይሹ ምስ በልኩ ዘድሊ ኣድለይቲ ምልክታት ወሲደ ናብ መጥባሕቲ ኣትየ። እታ ተሃሪመት ዝነበረት ደም ሱር ኣርተሪ ስለ ዝነበረት፣ ትደሚ ከዓ ስለ ዝነበረት፣ ዳንጉኡ ከፊተ መጥባሕቲ ገይረ ነታ ደም ነበረት ደም ሱር ኣሲረ ጠጠው ኣቢለያ ማለት እዩ። ኣጋጣሚ ከዓ ክሳብ ሕጂ ብህይወት ኣሎ። እዚ ሓደ ካብቲ ፍጻሜ እዩ። ድሕሪ መስመር ከምኡ እዩ እቲ ህይወቱ። ኣብ ሰሜናዊ ባሕሪ ከለና ብዙሕ ነገራት ኢና ሰሪሕና፣ ግን እታ ቀንዲ ተድሊ ዘላ ተራ ደቂ ኣንስትዮ ኣብ ግዜ መጥባሕትን ኣብ ግዜ ስራሕን እንታይ ይመስል ነይሩ? ሓንቲ ካብኦም ገነት ምሳይ ኣላ፣ ጓል ዳኛው። ካብተን ካብ እንዳበጦለኒ፣ ምክንያቱ ኣነ ንበይነይ ስለ ዝሰገርኩ፣ መሳርሕቲ ስለ ዘድልይኒ፣ ናይ ህዝቢ ሕክምና ዝነበሩ ኣብ ከባቢ ማይ ላቫ፣ ካብኦም ሰባት ጸዊዐ ክሰርሕ ጀሚረ። እሶም ግን እኹላት ስለ ዘይኮኑ፣ ገዲፎሞ ዝመፁ ናይ ህዝቢ ሓላፍነት ከዓ ስለ ዘለዎም፣ ክምለሱ ስለ ዘለዎም፣ ኣነ ከዓ ክሰርሕ ስለ ዘለኒ፣ ካብተን በጦለንታት እየ ሰባት ኣዋፂአ። ደቂ ኣንስትዮ እየን መፂናኒ፣ ደቂ ኣንስትዮ እየን ተዋሂበናኒ። ስለምንታይ? ብስለት፣ ብቕዓት፣ ኣተሓሳስባ፣ ድሌት፣ ናይ ምእላይ ተኽእሎ፣ ጽንዓተን ኣብ ግምት ኣትዩ መጋቦ ክኾና ክእላ፣ ሓካይም ክኾና ክእላ፣ ኦኣሪስት ክኾና ክእላ፣ ኣንስቴቲስት ክኾና ክእላ፣ ዝሃብካየን ስራሕ ስለ ዝኾና ደቂ ኣንስትዮ፣ እዘን ደቂ ኣንስትዮ እዚአን ብምርጫ መፂናኒ። ገሊአን መጋቦ ኾና፣ ገሊአን ኣብ ኦኣር ምሳይ ዝሰርሓ፣ ገሊአን ሕሙማት ይኣልያ፣ ውግኣት ይኣልያ። ኣብ መጨረሻ እቲ ሽግር ናይቲ ኣሃዱ ብቐረባ ክንፈትሖ ክኢልና። ፍልፍል ክትዛረበሉ ቀረባ እዩ። ኩሉ ሰብ ፍልፍል ክብል ከሎ ነታ ቢንቶ መዕረፊ ጋይሽና ጥራሕ እዩ ዝፈልጥ። ፍልፍል ግን ደጀን ህዝባዊ ግንባር እቲ ቀንዲ መበገሲ ናይ ሕክምና ልዕሊ 3 ኪሎ ሜትር ዝኸውን ንውሓት ዘለዎ ቦታ እዩ። ንሕና ዝነበርና ከዓ እዚ ፍልፍል ታሕታይ ዝበሃል ኣብ 1977 78 ቅድሚ ምዝላቕ እቲ ዝዓበ ሆስፒታል ዝነበረ ኣብኡ ኮይነ ይሰርሕ ነይረ ኣነ። ኮንቴይነር ነይራትና ኣብ ምዝላቕ ገዲፍናያ ዝኸድና። ነታ ኮንቴይነር ሓፂብና ኣፅሪና ኢና ክፍሊ መጥባሕቲ ጌርና። ስለዚ ደቂ ኣንስትዮና ሞየአን ክገልፆ ኣይክእልን እየ። ደቂ ኣንስትዮና ብደቂ ኣንስትዮ ጥራሕ ተዘይገለፅናየን ሓይሽ። ካብ ደቂ ተባዕትዮ ዝፈልየን ነገር የለን። ተወፋይነተን፣ ብቕዓተን፣ ኣዴታት እየን፣ ኣለይቲ እየን፣ ቦቕቦቓት እየን፣ ተደናገፅቲ እየን፣ ለዋሃት እየን። ንሱ ጥራሕ ዘይኮነ ከዓ ክኢላታት እየን፣ ሰብ ሞያ ከዓ እየን። ከምኡ ስለ ዝኾና ኣብቲ ግዜ ሽግር፣ ኣብ ግዜ ፀገም ደቂ ኣንስትዮና ዝለዓለ እጃም ስለ ዝነበረን፣ ሕጂ እውን ነዘን ደቂ ኣንስትዮ ፆታ ከይደረተን እዘን ዝመፃ ዘለዋ ወለዶ ካብዘን ኣዴታተን እንታይ ይመሃራ ኢልና ኢና ክንሓስብ ዘለና። እንታይ ኢና ክንገብር ዘለና? ኣብ ድሕሪ መስመር ኮንካ ደባይ፣ ሓውሲ ደባይ ጥራሕ ኣይኮንካን ትብል። ጉዕዞ ጥራሕ ኣይኮንካን ትሓስብ። መድሃኒት ኣበይ ይቕመጥ? ብኸመይ ይቕመጥ? ኣብ ኣንደርግራውንድ ኢና ነስፍሮ ነርና ኩሉ። ሳንጣታት ውሑድ ተሸኪምካ ክትከይድ ትኽእል፣ ነዊሕ ሰዓታት ክትጓዓዘሉ ትኽእል፣ ሒዝካ እንተዘይኮይኑ ኩሉ መድሃኒትካ ኣይትወስዶን ኢኻ። ኩሉ ግዜ ኣንደርግራውንድ እዩ ዝቕመጥ። ኣብዚ እውን ብለይቲ ኣብ ስራሕ ዝሳተፋ ደቂ ኣንስትዮ ነይረን። ዋላ ንስኻ ክትነድቕ ክትኩዕት ከለኻ ጸባ በጽቢጸን ማይ ቀሪበን ኣጆኹም ኢለን ተስፋ ዝባኻ ሙሉእ ለይቲ ምሳኻ ዝሓድራ እውን ደቂ ኣንስትዮ ነይረን። ለዚ ደቂ ኣንስትዮና መግለጺ ይብለይን ኣነ። ግን ከምታ ብሕቶ ስለ ዝጀመርክያ እንታይ ትገብሩ ነይርኩም እንድዩ? ኣብ ዞባ ደቡብ በዓል ምሕረተኣብ ወዲ ዕቁብ ዝበሃሉ ነይሮም፣ የማነ ጸጋይ ነይሮም፣ የማነ ጸጋይ ስውእ እዩ፣ ክብረኣብ ጸጋይ ዝበሃሉ ነይሮም። የሴፍ ሕጂ እውን ኣብ ምክልኻል ሓኪም ኮይኑ ዘሎ ካብቶም ኣብኡ ዝነበሩ፣ የሴፍ ስዩም እውን ካብቶም ኣብኡ ዝነበሩ ሓደ እዩ። ኣብ ዞባ ደቡብ ንሰዓታት ተሸኪምካ ኢኻ ውግእ ትኸይድ። መጥባሕቲ ክትገብረሉ ኣብቲ ዘድልየካ ቦታ ምስ በጻሕካ ኢኻ ትገብር እምበር ኣብ ዝኾነ ቦታ መጥባሕቲ ትገብርና። መጥባሕቲ ክትገብር ከለኻ ገዛ ይብልካን ኦኣር የብልካን። እንታይ ደኣ? ቴንዳ ዓለባ ኣስፊና 3 ብ3 ሜትሮ ኣብ ትሕቲ ገረብ ጠልጠል ኣቢልና ኦኣር ቴብል ስለ ዘይብልና ኣርባዕተ ባላ ካብ ገረብ ቆሪፅና ነቲ መሬት ኩዒትና ባላ ተኺልና ስትሬቸር ኣብ ልዕሊኡ ኣቐሚጥና ወይ ባሬላ ኣብ ልዕሊኡ ኣቐሚጥና ኦኣር ቴብል ሰሪሕና ነቲ ንብረትና ከዓ ልክዕ ከምኡ ባላ ጌርና ኣንፂፍና ቴንዳ ዲ ካልእ ጌርና ክፍሊ መጥባሕቲ ንሰርሕ ነርና። ስለዚ ድሕሪ መስመር ኣዝዩ መሪር ፅንኩር ስለ ዝኾነ ሕክምና ድሕሪ መስመር ብዙሕ ክትዛረብ ትኽእልካ፣ ግን ደቂ ኣንስትዮና ኩሉ ስለ ዝኾና ንኣይ ናይ ብሓቂ ምስጋና ግበአን። እዘን ዝመፃ ዘለዋ ወለዶ ከዓ ካብዚ እንታይ ክመሃር ኣለዎን ኢልና ክንሓስብ ክንክእል ኣለና። ስለዚ እዚ ካብቲ ባሕሪ ብጭልፋ ኢና ንዛረበሉ ዘለና እምበር ኩሉ ይኮና ንዛረብ ዘለና። ብዙሕ ክጥቀስ ዝኽእል ኣሎ። ኣብ ግዜኡን ኣብ ሰዓቱን ክንዛረበሉ ክብል ደሊ ማለት እዩ። እንታይ ክብል ደልየ፣ ኣጋጣሚ መሓሪ ኣብርሃም መርሓ ሓይሊ ከም ዝጠቐሶ ኣብ ሰሜናዊ ባሕሪ እዩ ጸኒሕና። መርሓ ሓይሊ ኣብ ኣሃዱ ብርጌድ ባርዕ ብዙሓት ንመስዋእቲ ክሳይ ዝኾኑ ዘድሓነ ኣብ ኣሃዱና ብዙሕ ግዜ ተዘካሪ ኣብ ሰሜናዊ ባሕሪ። ምክንያቱ ሰሜናዊ ባሕሪ ምስ መጻና ኣወክን ዛግርን ኣብ ውሽጢ ሓደ ወርሒ ክልተ ግዜ ኢና መጥቃዕቲ ኣካይድና። ኣብዚ መጥቃዕቲ ብዙሓት ስውኣት ነይሮምና፣ ብብዙሕ ከዓ ውግኣት ነይሮምና። ስለዚ መርሓ ሓይሊ እዩ ካብ መስዋእቲ ዘገላግሎም ነይሩ። በዚ ኣጋጣሚ እንታይ ክብል ደልየ፣ ኣዝዩ ዝፈትዎ ሓዉ ሙሴ ኣብርሃም ሓዉ ማለት እዩ፣ ማእከልነት ጋንታ ኣዝዩ ንፉዕ ተዋጋኣይ፣ ቅኑዕ፣ ውፉይ ምሳና እዩ ነይሩ። ኣብታ ቀዳመይቲ ናይ ወክን ዛግርን መጥቃዕቲ ዝገበርናላ ኣብኣ እዩ ተሰዊኡ። ስለዚ መሓሪ ኣብርሃም ነዚ ኩሉ ስራሕ ክሰርሕ ከሎ መስዋእቲ ናይ ሓዉ እውን ፈልጥ ነይሩ እዩ። ኣብዛ ሰሜናዊ ባሕሪ ካብ በጻሕናስ ኣብኣ ከዓ ውፉያት ደቂ ኣንስትዮ ነይረናና እንድየን። ጀማሂር ኣብ ዝኸድካዮ እንድዩ፣ ብጀማሂር መግቢ ገለ የዳልውልና። እቲ ምንጋር እውን ቀልጢፎም ኣይነግሩን እዮም፣ ምክንያቱ ጸላኢ ከይከታተለና። ክንኣቱ ምስ ቀረብና እቲ ሓርጭ ኣዝርዎ ወይ ገለ ክሳይ ይገብሩ ነይሮም። ሓንቲ ግን ሽዋይነሽን ጓል ኣስራትን ዝበሃላ ክልተ ጀማሂር ነይረን። ምስቶም ውፉያትን ሓፋሽ ውድባት ምልሻን ካልእን ምምትሕባር ናይ ምስጢር ውድባት እውን ነይረናን። እዘን ሰባት እዚኣተን ወዲበን ኣንቂሐን ናብ ከተማ ይኹን ናብ ካልእ ዝኣቱ ሰስርሑ ይሰርሓ ነይረን። ሓንቲ ግን ነቲ መጽናዕቲ ናይ ጸላኢ ንምጽናዕ መጀመርታ ኣባላተን ሰዳ፣ ደሓር ሓቅነቱ ከተረጋግጽ ትኸይድ ትሪንዳድ ማለት እዩ። ንዑ ኣረጋጊጻ ምስ መጸት ሓለፍትና ሒዛ ትኸይድ። ሓለፍትና ሒዛ ምስ ከደት በቦትኦም እፈልጡ። ዳሕራይ ከኣ ከዳዓትን ወይጦታትን ከየምልጥዋ ከኣ ምስቶም ቀዳሞት ቡምባ ሒዞም ዝሃጅሙ ምስኦም ትኸይድ እሞ ኣብኡ ኣትያ ነቶም ተደለይቲ ናይ ምልላይ ሓላፍነት ዝወስዳ ውፉያት ደቂ ኣንስትዮ ከም በዓል ትሪንዳድን ጓል ኣስራትን ከኣ ምሳና ሰርሓ ነይረን። ምባል ኩሉ ተባሂሉ፣ ተነጊሩ፣ ተዘሪቡ እንድዩ። ድሕሪ መስመር ፍሉይ ዘብሎ ቀንዲ ነገር ጉዕዞ እዩ። እቲ ጉዕዞ ደስካሕክሕ እዩ። ትኸይድ፣ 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 ማዕረ ትኽስ ኢኻ ትብል። ኣብ መንገዲ እንዳኸድካ ምቁራጽ ኣሎ። ትኽስ። ንሕና ካብ ምዕራብ ተበጊስና ንኳዕቲት ዘጥቃዕናሉ ግዜ ነዊሑ፣ ነዊሑ ትኽስ መጺኡ ኣብ ዝባን ናይ፣ ዝዝባን ናይ ከባቢ ሸኻ ወዲ ሳር ክንበጽሕ ከለና ብትኽስ ዳርጋ መስርዕ ይቑረጽ። ሕጂ ኣብ ጋንታና፣ ማለተይሲ፣ እቲ ትኽስ ምስ መጸ ሓያል እዩ። እንታይ ጌርና? እቲ ትኽስ ዘይበለ ሰብ ሻርብኡ ምስኡ ይኣስሮ፣ ምስቲ ሻርባ ናይቲ ሓደ ኣብ ክሳዱ ተኣስራ። ነታ ሻርባ ስኢልክ በቃ ድቃሱ ስጋዕ ድበራበር ስሒብካዮ ትኸይድ ከም ገመል። ብኸምኡ ተጓዒዝና ንነዊሕ ዳሕራይ ኣብቲ ጭቃ ነይሩ፣ እቲ ጭቃ ኣበራቢርዎ። ምኽንያቱ ሳእኖም መሊኡ፣ ዋልኻ መሊኡ ከቢድዎም። እንታይ ደኣ እዩ ሳእንና ከቢድና ደኣ እንታይ እዩ ኮይኑ? ኦይ መሬት እንዲ ጠስጢሱ ተስኡ በል፣ ተሲእኹም ዶ ኢልና ዝፈታሕናሉ ሰዓታት ነይሩ። እቲ ዝፈልዮ እቲ ኲናት እሱ እዩ። ከም ኣግማል ብኽሳድኩም ብኽስታይ በቃ ንላገብ፣ ተላጋጊምና ንኸይድ። እቲ ትኽስ ዘይበለ ሰብ ስቕ ኢሉ ስሒብዎ ኸይድ፣ እግሩ ኸይድ፣ ሓንጎል ደቂሱ ኣሎ። በቃ ንኸይድ፣ ንኸይድ፣ ደሓር ምስ ተበራበሩ፣ ባዕሎም እዮም ዝበራበሩ። መን ኣሲርኒ እታ? እንታይ ደኣ ኮይነ? ገለ ይብሉኻ ሽዑ። ንዓ ተሲእኻ ዶ ንዓልካ ኢኻ ትፈትሖም ወይ ከዓ ትፈትሓ። ብኸምኡ ሽዑ ኣብቲ ደረት ጽርግያ ምስ በጻሕካ ግን ክትሰግር ስለ ዘለካ፣ ዝገጥመካ ስለ ዘይትፈልጥ ግድነት ኢኻ ከተበራብሮም። ሕጂ እቲ ፍሉይ ዝገብሮ ሰዓታት ንውሓት ጉዕዞ፣ ሸከም፣ ድኻም፣ ጥሜት፣ ምስኡ ማይ ኣሎ። እሱ እዩ እቲ ንኲናት ፍሉይ ነገር ዝገብሮ። ብድሕሪኡ እታ ጽርግያ ክትሰግራ፣ ከይደን እንተጸኒሕና ኸዓ ንዕድል ስእልካ ክትሰግር ኢኻ። እንተጸኒሕና ኸዓ ድብየን ከዓ ተዋጊእኻ ኢኻ ትሓልፍ። ኣጋጣሚ ግን ኣይጸናሕናን። ካብኣ ሸሓ ዝበሃል ዓዲ ኣዕሪፍና ማለት እዩ። ካብ ሸሓ ሓንቲ መዓልቲ ኢና ገለ ኣዕሪፍና፣ ሓደ መዓልቲ ኢና፣ ክልተ መዓልቲ ረሲዐዮ ከማን። ካብኣ ኣበጊስና እንደገና፣ ኳዕቲት ከነጥቅዕ ማለት እዩ። እቲ ኩናት መለሳ የብሉን። እቲ ጉዕዞ ግን ብጣዕሚ እዩ ከቢድ፣ ማራ እዩ ከቢድ፣ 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 መለስ ማራ እዩ መሪር። እዚ ኩሉ ዝበልኦ ኣሎ፣ ምምላጥ ኣሎ፣ ምፍሕፋሕ ዕጥቂ ብረት ጎኒ ኣሎ። ምስኡ ርእሲኡ ጠያይትካ ጥራሕ ኣይኮንካን ትሽከም። እቲ ምረቱ ድኻም ቅድሚ ኩናት ምእታውካ ትደኽሞ ድኻም ማራ እዩ ከቢድ። ግን ሰብ ብጣዕሚ ከም ልሙድ ስለ ዝወስዶ ድሕሪ 2 ሰዓት እንድሕር ዕርፍ ኣቢልካ ዕጥቅካ ኣራጊፍካ ካልእ ሰብ ኢኻ ትኸውን። እንደገና ከዓ ኣብ ኩናትካ ትኣቱ። ኣብታ ናይ ሕክምና ተራ ደቂ ኣንስትዮ እንዴ ኣብ ሰሜናዊ ባሕሪ ሲ ኣብ ቀዳማይ ካልኣይ መጥቃዕቲ ናይ ወከዛግር ክልተ እግሩ ተሃሪሙ ክቁረፅ ዝግብኦ ሰብ ነይሩና። OR ኢና ኣቲና። ኣጋጣሚ ምሳይ ገነት ነይራ ጓልዳኛው ሰብ ስለ ዘይነበረኒ ንሳ እያ ኩሉ ትገብር። ግን እንታይ ኣጋጢምዋ? ደም ኣይትፈቱን እያ ነይራ። ካልእ ፀገም ነይርዋ። እንታይ ኣጋጢምዋ? ከመይ ከይድና? ከመይ ሰጊርና ነቲ ኩነታት? ባዕላ ክትገልፃ ተትፍትን ዝሓሸ ምኾነ። እወ፣ እቲ ኩነታት ከምዚ ክግለፅ ፀንሐ እንድዩ። ኣብቲ ቦታ ምስ በፃሕና ኣነ ከም መራሒ ይምህረካ እዩ፣ መምህር እዩ። ከም ዝግበረ፣ ከም ዝግበረ እንዳበለኒ ከም ORist ኮይነ የቀላጥፈሉ ገለገለ ነይረ። ሕጂ ምስኡ ክውዕል ከለኹ ግን እቲ ማዕናጡ ገለመለ ምስ ወፀ ንዑ ሓፂቡ ሰፊዩ ገለመለ ኣነ መግቢ ይዕፆ ነይረ፣ መግቢ ይኣቢ። ሕጂ ጓልዳኛው እኮ ስራሕ ውዒላስ መግቢ ትኣቢ ኢሎሞ። እዋ፣ እንተኾይና፣ ዋ፣ ኢደይ እንድዩ መዓት ደምን መዓት ካብቲ ፊልድ ዝወፅእ ናይ ማዕናጡ ገለመለ ኢለዮ። ሕጂ እንታይ ኢልኒ ንዕበል ኢሉ ክልተ እግሩ ዝተቆረፀ ነይሩ። ኣባልና ናይ እንዳ ክልተ ቦጠሎኒ እዩ። ሽዑ ጓልዳኛው ኢልኒ፣ እግሩ ሓዝዮ ኢልኒ። እታ ሓንቲ እግሪ ጠልጠል ኢላ ሒዘያ። ሕጂ ቆሪፅዋ። ቆሪፁ እታ እግሪ ኣብ ኢደይ ተሪፋ። ሽዑኡ ጋርበጅ ኢልኒ። ቁራዕ ጀሪካን እያ፣ ኣብታ ቁራዕ ጀሪካን ደው ኣቢለያ። ሰፊ ወዲኡ። እታ ሓንቲ ከዓ ሓዝያ ኢልኒ። ሒዘያ። ቆሪፅዋ። ጋርበጅ ኢልኒ። እሱ ስርሑ እዩ ዝሰርሕ። ኣነ ሕጂ ተን ክልተ እግሪ ብሓንሳብ ኣብ ሓንቲ ጀሪካን ጠጠው ኢለን። ጠጠው ኢለን ምስ ረኣኽዎ እቲ ጎበዝ ተጋዳላይ ብፃየይ ከዓ ርእየዮ። ፍርቂ ነብሱ ተሪፉ። ሕጂ ምሻለኪ ጨኪነ ሽዑ። ዋላ ኢደይሲ ደም ሒዘ ድየ ሓዝኩን ከማን ኣይፈለጥኩን። ኣይተሓፀብኩን ከማን ክብል ይኽእል። ብድሕሪኡ ናይ ደም ድዩ ናይ ፈሳሲ ድዩ ኣጨኪንኒ። ፍርቂ ኣካሉ ተቐቢሩ፣ ፍርቂ ኣካሉ ምስ ተረፈ እቲ ሰብ ንፅባሒቱ ጸባ ሳልሳይ ዓለም ሰትዩ፣ መግቢ ከም ድሌቱ በልዕ፣ ሓውዩ ከማና ሰብ ኮይኑ ከም ድሌቱ ዕልል፣ ከም ድሌቱ ትፃወት ሓውዩ ንደጀን ሰዲድናዮ። ኣነ ከዓ በታ ሽዑ ክልተ እግሪ ኣብ ኢደይ ተሪፉ ተቆሪፁ ሲ እንታይ ሽሙ ኮይነ ተተባቢዐ። በቃ ካብዚ ንላዕሊ ዝመፅእ ነገር የለን። ፍርቂ ኣካልካ ሰብ ኢለ ንነፍሰይ ከማን ንዒቐያ ክብል ይኽእል። ኖ ንክፍንፍን ሲ ዋላ ኣይሕፀብን ከማን ነይረ ብድሕሪኡ። እወ፣ ሕጂ እንታይ ክሳብ ክንደይ ደቂ ኣንስትዮ ሓያላት ምዃነን ከተለማምደን ከ ኣለካ፣ ከተፍልጠን ኣለካ፣ ክትርጠን ኣለካ። ጥራሕ ንስኻ ክትሰርሕ ደይኮንካ ሲ ከማኻ ክኾና ክተባባዓ እንተኮይነን ክጫማልቃ ኣለወን፣ ክሰርሓ ኣለወን፣ ክሪኣ ኣለወን፣ ክኣምና ኣለወን፣ ክጭክና ኣለወን ማለት እዩ። ስለዚ ከምዚ ጌርና ደቂ ኣንስትዮና መልሚልና እዘን ሎሚ ሓካይም ኮይነን ኣብ ኩሉ ሆስፒታላትና ደለዋ ካብ ዜሮ በጊስና ኣምሂርና ዘዕበናየን ዝኮስኮስናየን ናይ መጻኢት ኤርትራ ሓካይም እሰንየን እሞ ነቶም ናይ ቀደም ሓካይምና ክዝክር በዓል ስቡእ ዶክተር ብእምነት ኣሕመድ ንኣና ክምህሩና ከለዉ መጀመርታ ሜዳ ናይ ሎሚ ተምሃሮ ናይ ጽባሕ ኤርትራ ሓካይም ንስኻትኩም ኢኹም ወሪስኩም ከተውርሱ ኣለኩም ይብሉና ስለ ዝነበሩ ነዚኣተን ኣውሪስና ተካእቲ ጌርና ነዚ ሃገር ጠጠው ኣቢልናያ እሞ ክብሪ ንሰማዕታትና። ሕራይ ኣነ እንታይ እየ ክብል ደልየ ዘለኹ፣ ዓንተው ካብ ወርቂ ጠቒሳታ ነይራ፣ እቲ ምረት ናይቲ ጉዕዞ ኣብ ድሕሪ መስመር ዝነበረ፣ ካብ ባዳ ተበጊስና ንዊዔማ ክነጥቅዕ ንደንከል ዝኸድናሉ ግዜ እየ ዝዝክር። ካብ ባዳ ቁርብ ብግስ ምስ በልና እዮም ሰባት ክወድቁና ጀሚሮም ብለይቲ ብኮልቦ ዲሰሎ። ድሕሪ ናይ ክልተ መዓልቲ ጉዕዞ ኣብ ሓንቲ ኣስመራ ዝበሃል ቦታ፣ ዓባይ ገረብ ዝነበረታ እያ። ካልእ ገረብ ኣይነበራን። ኣብታ ቦታ ጥራይ ሓንቲ ዓባይ ገረብ ነይራ። ኣብኣ ኢና ንኣቱ። ሓለፍትና ሕጂ ቅድሜና እዮም ተበጊሶም ነይሮም ነቲ ቦታ ከጽንዕዎ፣ ንዊዔማ ከጽንዑ። ሰብ ግን እንዳወደቐ በተን ዝነበራና ብራሾ ORS በፅቢጥና ኣለዎ ሓካይም ናብዚ በዓል ወዲ ስሙን በዓል ሚካኤለ፣ ብአን በፅቢጥና ORS እንዳተሰኣና ኢና ኣብታ ኣስመራ ትበሃል ቦታ ኣቲና። ናይ ደንከል ሃሩር ናይ ብሓቂ ሲ ክነጥቅዕ ሲ ከመይ ጌርና ኢና ክነጥቅዕ ንኸይድ ነርና ኣብዚ እዋን እዚ ሕጂ ኣነ ክሓስቦ ከለኹ ማለት እዩ። ብኣጋጣሚ ግን ሽዑኡ 2 መስከረም ናይ ጸላኢ እዩ ነይሩ። ጸላኢ ሓይሊ ወሲኹ ጸኒሑ። ሓይሊ ወሲኹ ስለ ዝጸንሐ እቲ መጥቃዕቲ ከይተፈጸመ ናብቲ ዝነበርናዮ ቦታ ተመሊስና። እዚ ኩሉ ጉዕዞ ድኸድናዮ ኮልቦዲሶሎ እንዳወደቕና እንደገና ከዓ ተመሊስናዮ። ሽዑ ንሓገዝ ድመፃ ባቕል ነይረን ዋላ መኪና ከማን ነይራ። በዓል ጭኩን፣ ስዉእ ጭኩን መርሓ ሓይሊ ንደቂ ኣንስትዮ ንሓልዮት ዝተበገሰ፣ ኣብ መኪና ክስቀላ ከም ዘለወን ተባሂሉ። ግን ኣብየን ዋላ ብበትሪ ተሃሪመን ኣብየን ካብቲ ኣሃዱ ከይተፈልያ ናብቲ ዝተበገስናዮ ቦታ ተመሊስና። ካብዚ ምስ ተመለስና እውን እታ ሓንቲ ቦጦለን እንዳ 41 ንኳዓቲት ክተጥቅዕ ከይዳ ስለ ዝነበረት ንሕና ንዓኣ ክነርክባ ነይርና። ካብ ምብራቕ እንደገና ንደቡብ ኢና ቀፂልና። ንደቡብ ክንቅፅል ከለና ሓንቲ ክርስዓ ዘይክእል ዓይተብ ተስፋ ማርያም ነይራ። እዚ ናይ ሰለፋ ልግብግብ ዝበለ እዩ። ርጉድ ዝበለ ስለ ዝኾነት ኩሉ ግዜ እያ ትምለጥ። ኩሉ ግዜ እያ ትምለጥ። ግን እሳ ኣነ ንባዕለይ፣ ሳንጣ ሕክምና ሒዘ ነይረ። ግን ንሓንቲ መዓልቲ ከምዚ ሽግር ኣለኒ ኢላ ተዛሪባ ኣይትፈልጥን እያ እዛ ሰብ። እንታይ ደኣ ትገብር ነይራ? ዓይተብ ብናታ ጥበብ ቁሩብ ካብታ ናታ ብራሾ ነዚ ሰለፋ ተጠልቅዮ። ተጠልቅዮ እሞ ትጓዓዝ። ሽዑኡ ግን ብርቱዕ ሃሩር ስለ ዝነበረ ደም ንደም ኮይኑ ፔረድ መፂዋ ኢልና ምስ ፍረወይኒ ተዘራሪብና ማለት እዩ። ከምዚ ኮይንክ ኣለኺ ምስ በልናይ ኣይኮነን ደሓን ንቐፅል ኢላትና። ኣብታ ኣብሩኽ ዝተባሃልናላ ግዜ ግን ክዳን ኣውፂኣ ምስ ረኣየትና ስሪኣ ናይ ብሓቂ ልክዕ ማዕኮር ህበይ እዩ ኮይኑ ሰለፋ። ሽዑ ጥራይ ደይኮነት ግን እሳ ኩሉ ግዜ እያ ትምለጥ። ብናታ ጥበብ ከዓ ማይ እንዳተርክሰት ትኸይድ። ንመርሓ መስርዓ ምስ ተነግረት ግን ኣብቲ ድመፅእ ጉዕዞ ትረፊ ኣብ ገመል ተሰቐሊ ምስ ተባሃለት ኣይስቀልን እየ ስጋዕታ ግዜ መስዋእተይ ካብ ኣሃዶይ ኣይፍለን እየ ኢላ። ንስኹም ትሕግዙኒ ካልአይቲ ብራሾ ኣፍቅዱለይ። ካልአይቲ ብራሾ ተፈቒድዋ ልክዕ ከምዛ ናይ ኣዋልድ ሳንጣ ንሕዛ ዝነበርና ናይ ኮስቱሞና ናይ ሞዴስና ካልአይቲ ብራሾ ብዝባና ገይራ ንሰለፋ እንዳጠልቀየት ብጅግንነት ኣብ ቀዳመይቲ ወኪ ዛግር ተሰዊኣ ካብ ህይወተይ ክርስዓ ዘይክእል። ሰላም ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ቀጺለ ሎሚ መዓልቲ ንሪኦ ኣሰራርሓ ምግቢ ከዓ መረቕ ፔፐሮኒ ክኸውን እዩ። ኣስቤዛና ዳርጋ ኩሉ ብሓንሳብ በሲሉ ተቐሪቡ እዩ ዘሎ። ፔፐሮኒ፣ ሽጉርቲ ቀይሕ፣ ፐርሰሜሎ፣ ሰዴኖ፣ ሽጉርቲ ጻዕዳ፣ ብሓንሳብ ጌርና ሰኽቲትናዮም። ሕጂ፣ መረቕ ናይ ስጋ ክንጥቀም ንኽእል። ንእሽተይ፣ ከምቲ ኣብ ዝሓለፈ ግዜ፣ ዝገለጽክዎ ከዓኒ ንእሽተይ፣ ክኖር ከዓ ክንጥቀም ንኽእል፣ ማለት ዳዶ ማለት እዩ። ናይ ዳዶ መረቕ ወይ ክንጥቀም ንኽእል ወይ ከዓ ናይ ስጋ መረቕ ክንጥቀም ንኽእል። ኣነ ግን ናይ ክኖር መረቕ ተጠቂመ ኣለኹ ማለት እዩ። ስለዚ ኩለን ብሓንሳእ በሲሉ፣ ክሃድኣልና ኣለዎ እንተ ደኣ፣ ክንጥሕኖ ኮይንና ማለት እዩ። ስለዚ ብሓንሳብ በሲሉ ሃዲእልና ኣሎ። ሓንሳብ በዚ ናይ ጁስ፣ ሸረር ኣቢልና ድማ ኣብ ካልእ ድስቲ ገልቢጥና ከነብስሎ ኢና መሊስና። ምኽንያቱ ሱብ ምስ ጠሓሓንካዮ መሊስካ ከዓ ከተብስሎ ኣለካ ማለት እዩ። መሰብሰልና ሓደ ማንካ ጣውላ ማርገሪን ጌርና፣ ጨውን በርበረ ጸሊምን ጌርና ኣወሃሂድና ብስል ምስ በለልና ማለት ፎቕፎቕ ምስ በለልና ከነውርዶ ኢና ማለት እዩ። ሕጂ ግን መጀመርታ ነቲ ከምኡ ጌርና ዘብሰልናዮ፣ ኣብ ናይ ጁስ ጌርና ክንጥሕኖ ኢና። ኣብ መጥሓኒ ናይ ጽማቕ ጌርና ብዘለና ኣብ ገዛና ከዓ ክንጥቀም ንኽእል ኢና። ብዘለና ጌርና ክንጥሕኖ ከዓ ንኽእል ኢና። ምኽንያቱ ብናይ መጥሓን ኮሚደረ ማንዋል ጌርና ክንጥሕኖ ንኽእል፣ ብዝኾነ ጌርና ከድክመልና ዝኽእል ነገር ጌርና ክንጥሕኖ ንኽእል። ብሱል ስለ ዝኾነ ዋላ ሓደ ሽግር የብሉን ማለት እዩ። ብዘለና ኣብ ገዛና ጌርና ክንሰርሖ ንኽእል ኢና። ሕጂ ነቲ ሽጉርቲ ቀይሕ፣ ሽጉርቲ ጻዕዳ፣ በርሰሜሎ፣ ሰዴኖ ኣትይዎ ዝበሰለ ፔፐሮኒ። ነቲ ፔፐሮኒና ኸዓ ሓጺብና ፍሪኡ ኣልጊስና ኢና ብደቂቕ ንመትሮ። ሓንሳእ ኣጸቢቕና ከነትክሞ የብልናን። ከምዚኣ ጌርና መሊስና ሰኽቲትና ሓንሳብ ነፍልሖ ማለት እዩ። ፍልሕ ምስ በለልና ጨውን በርበረ ጸሊምን ነስኒስና ነውርዶ። ሓደ ማንካ ሻሂ ኸዓ ማርገሪን ይገብረሉ ኣለኹ። ማርገሪን ደሰክፈና ዘይቲ ኦሊቭ ክንጥቀም ንኽእል ኢና። ዘይቲ ኦሊቭ ጽቡቕ ኮለስትሮል ወይ ድማ ጠቓሚ ኮለስትሮል ዝውንን ስለ ዝኾነ ንጥዕና ንስከፍ ሰባት፣ እዚ ድማ ድስኩል ስለ ዝኾነ ቅሩብ ክብድ በለ ቅብኣት እዩ ማለት እዩ። ከም ጠስሚ ኣይኮነን፣ ካብ ጠስሚ ይፈኩስ እዩ። ግን ካብ በዓል ዘይቲ ኦሊቭ ከዓ ንእሽተይ ክብድ ይብል ማለት እዩ። ስለዚ ብዘይቲ ኦሊቭ ተተጠቐምና ጸገም የብሉን፣ ጽቡቕ እዩ። ሕራይ ኣብ መወዳእታ ጨውን በርበረ ጸሊምን፣ ዋላ ጨውን ብዙሕ ተደይ ተገደስናሉ፣ ምኽንያቱ መረቕ ኣቲናሉ ስለ ዘለና በርበረ ጸሊም ኣትየ ኣሕቢረ ከውርዳ እየ። ምኽንያቱ ጽቡቕ ጌራ ፎፎ ኢላ ተሰማሚዓ ኣላ። ፍርቂ ማንካ ሻሂ በርበረ ጸሊም ገይረላ ኣለኹ። ኣራይ ሓንሳእ ትስምማዕ ኣቢላ ክነውርዳ ኢና። ሓራይ በሲላትልና እያ። በርበረ ጸሊም ነስኒስና ወሃሂድና ኣውሪድና ኣለና። ስለዚ ኣብቲ ክንቅርበሉ ዘለና ገልቢጥና ከዓ ነቕርባ ማለት እዩ። ራይ ከምዚኣ ጌርና ንምግቢ ነዳልዋ ማለት እዩ። ንቐደም በሉ። ሓራይ ፔፐሮኒ፣ መረቕ ናይ ፔፐሮኒ፣ ነቲ ፔፐሮኒ እዚኣ እታ ፔፐሮኒ፣ ነዚኣ ቆሪፅና ነታ ኣብ ውሽጡ ዘሎ ፍረ ኣውፂእና ብደቂቕ ጌርና መቲርናዮ። ብደቂቕ ዝተመትረ ከዓ ሽጉርቲ ቀይሕ፣ ብደቂቕ ዝተመትረ ከዓ ሽጉርቲ ፃዕዳ፣ ብደቂቕ ዝተመትረ ከዓ ፐርሰሜሎ፣ ብደቂቕ ዝተመትረ ከዓ ሴደኖ ኣእቲና ብሓንሳብ ጌርና ሰኽቲትና ኣብሲልናዮ። ነዚ ምስ ሓፂብና ኢና መቲርናዮ ማለት እዩ። ስለዚ ብሓንሳብ ጌርና ሰኽቲትናዮ በሲሉልና፣ ድሓር መረቕ ናይ ክኖር ኣእቲናሉ፣ ሽዑ ኣህዲእናዮ ማለት እዩ። ኣህዲእና በዛ ማሽን ጌርና ጥሒና ከዓ ሰኽቲትናዮ፣ እንደገና ከዓ ኣብሲልናዮ ማለት እዩ። ምክንያቱ ኣዝዩ ፎቕፎቕ ኢሉ ክሳብ ዝበስለልና ሰኽቲትናዮ። ድሕሪኡ በርበረ ጸሊም ነስኒስና ኣወሃሂድና ኣውሪድናዮ። ኣብዛ መቐረቢት ገልቢጠ ከዓ ኣዳልየ ኣለኹ ማለት እዩ። ብዝሒ ከም ዝደለናዮ ብፍርቂ ኪሎ ፔፐሮኒና ተጠቒምና ከም ዝደለናዮ ዓይነት ከነዳሉ ንኽእል ኢና። ኣብቲ ትሕዝቶ እንተ ደኣ መፂና ፔፐሮኒ ምስ ጉዕ በርበረ ይፅጋዕ እዩ፣ ቪታሚን ሲ ኣለዎ። ከም ዓይነት ኣሕምልቲ እቲ ኣብኡ ኣትዩ ዘሎ ከዓ ነናቱ ዝኾነ ትሕዝቶ ኣለዎ። ኣብ ሽጉርቲ ጻዕዳ ብሉፅ ዝኾነ ትሕዝቶ ኣሎ፣ ኣብ ሽጉርቲ ቀይሕ ከምኡ ብሉፅ ዝኾነ ትሕዝቶ ኣሎ። እንደገና ብሓንሳብ ብማይ እዩ በሲሉ ኣይተቐላለወን። ስለዚ ብጣዕሚ ጽቡቕ ትሕዝቶ እዩ ዘለዎ ማለት እዩ። ቪታሚናትን ማዕድናትን ኣለዎ። ከምቲ ዝበልናዮ ቅድሚ ሕጂ ኣብ ካልእ መዓልቲ ክንገልጽ ከለና ዝገለጽናዮ ቪታሚናትን ማዕድናትን ክንብል ከለና ንሕማም ዝከላኸሉ ማእዛታት ማለት እዩ። ስለዚ እዚ ኩሉ ዝሓዘ እዩ ማለት እዩ። እንደገና ፍኹስ ዝበለ እንደገና ቁሩብ ምርር ድብል ነገር ንእሽተይ ኣመና መሪር ደይኮነ ማለት እዩ። ስለ ዝኾነ ከም ፎኩስ ዓይነት ድራር ክንገብሮ ንኽእል ኢና ማለት እዩ። ኣፍኩስና እንተ ደኣ ክንድረር ደሊና ከም ንድራር ፎኩስ ጌርና ክንጥቀመሉ ንኽእል ኢና። ገለ ነገር ከይወሰኽና ማለት እዩ። እዚ እንተ ደኣ ክንዕቅን ደሊና ተዘይኮይኑ እሱ ቀዳማይ ኮይኑ እቲ ዳሕራይ ከዓ ዝደለናዮ ዓይነት ምግቢ ከነዳሉ ንኽእል ኢና ማለት እዩ። ስለዚ መረቕ ናይ ፔፐሮኒ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላም ቅነ።